ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ትውዕሉ? ፋርስን ፈረቓን ኮይኑ ንሎሚ ቀዳም 14 ሕዳር ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታት ትፍልም። ኣብ ንኡስ ዞባ እምኒ ሓይሊ ብጥሙር ኣገባብ ዝተዘርአ ኣካል ጽቡቕ ፍርያት ተረኺብዎ። ኣብ ንኡስ ዞባ ጊንዳዕ ንክራማት ባሕሪ ሰፊሕ ምድላዋት ይካየድ ኣሎ። ኣብ ዞባ ጋሽ ባርካ ትሕዝቶ ባንክ ደም ንምስሳን ተበግሶታት ይውሰድ ኣሎ። ቻይናን ህንድን ኣብ ከባቢ ኣኽራን ሂማለያ ኣዋፊረንኦ ዝጸንሓ ሰራዊት ክስሕባ ከም ዝጀመራ ሓቢረን። ኣብ ዞባ ካሽሚር ብዝተኻየደ ምልውዋጥ ደብዳብ ከቢድ ብረት ብውሕዱ 15 ሰባት ተቐቲሎም። ኣብ ከባቢ ሲናይ ብዘጋጠመ ሓደጋ ምውዳቕ ሄሊኮፕተር ሸውዓተ ኣባላት ዓቃብ ሰላም ሞይቶም። ዝርዝር ዜና። ኣብ ዞባ ደቡብ ንኡስ ዞባ እምኒ ሓይሊ ዑደት ኣዝርእቲ ብምትእትታው ብጥሙር ኣግባብ ዝተዘርአ መሬት ጽቡቕ ፍርያት ከም ዝሃበ ክኢላ ልምዓት ቡቕሊ ኣብቲ ንኡስ ዞባ ኣቶ ኣማኑኤል ገብረብርሃን ሓቢሮም። ጥሙር ማሕረስን ምቅይያር ኣዝርእትን ኣብ እቶታውነት ዘለዎ ረብሓታት ብምግንዛብ ሓረስቶት ኣብ ክራማት ሎም ዘበን ንትግባሪኡ ብዝወሰድዎ ተበግሶ ጽቡቕ ፍረ ከም እተረኽቦ እዩ ኣቶ ኣማኑኤል ገሊጾም። ሓላፊ ጨንፈር ሚኒስትሪ ሕርሻ ንኡስ ዞባ እምኒ ሓይሊ ኣቶ መንግስቲ ጠዓመ ብወገኑ፣ ሓረስቶት እቲ ንኡስ ዞባ ብተመክሮን ፍልጠትን ዝተደለበ ብቕዓት ከም ዘለዎም ብምጥቃስ፣ በብኸባቢኡ ዝተዘርኡን ዝምስገን ፍረ ዝሃቡን ናይዚ መርኣያ ከም ዝኾኑ ኣፍሊጡ። ኣቶ መንግስቲ ኣስዒቡ፣ ፍርያምነት ሓመድ ክብ ንምባል ኣብ ባህርያዊ ድኹዒ ተመርኲሶም ዘካይድዎ ንጥፈታት ጽቡቕ ኣስተዋጽኦ ከም ዘለዎ ብምሕባር፣ ሓረስቶት ዝኣኸለ ዘራእቶም ብእዋኑ ክእክቡ ኣዘኻኺሩ። ሎም ዘመን ክራማት ኣብ ንኡስ ዞባ እምኒ ሓይሊ ኣስታት 15,000 ሄክታር ኣእካል፣ ጥረታትን ናይ ቅብኢ ኣዝርእትን ከም ዝለምዖ ጸብጻብ ቤት ጽሕፈት ሚኒስትሪ ሕርሻ ናይቲ ንኡስ ዞባ የነጽር። ኣብ ንኡስ ዞባ ጊንዳዕ ነበርቲ ምምሕዳራት ከባቢ ዓዲ ሹማን ደማስን ንክራማት ባሕሪ ምድላዋት የካይዱ ከም ዘለዉ ወኪል ኤሪና ሓቢሩ። ኣብ ምምሕዳር ከባቢ ዓዲ ሹማ ህዝቢ ብጋንታታት ተወዲቡ ሰፊሕ ግራውቲ ዘስቲ መእለዪ ውሕጅን ተሰይሩ ዝነበረ ዓግማትን ኣብ ምጽጋን ተጸሚዶም ከም ዘለዉ ክፍለጥ ተኻኢሉ ኣሎ። ኣመሓዳሪ እቲ ምምሕዳር ከባቢ ኣቶ መሓመድ ኣድም ኣብ ዝሃቦ ሓበሬታ፣ እቲ ወፈራዊ ዕዮ ምስራሕ ዛላታትን ከትርታትን፣ ምዕቃብ ሓመድን ማይን፣ ከምኡ'ውን ምምድማድ ግራውትን ምፍዋስ ማይ ኩዖታትን ከም ዘጠቓልልን ብሰፊሕ ኮማዊ ሱታፌ ይሰላሰል ከም ዘሎን ገሊጹ። ነበርቲ ምምሕዳር ከባቢ ደማስ ብግዲኦም ናብ ዓዲ ዓንገረ ዝኣቱ 8 ኪሎ ሜተር ናይ ሓመድ ጽርግያ ይጽግኑ ኣለዉ። እቲ መስመር ፋሕ ዝበላ ዓድታት ንምጥርናፍን መሰረታዊ ማሕበራዊ ኣገልግሎታት ንምምላእን ኣገዳሲ ምዃኑ ዝሓበረ ኣመሓዳሪ ምምሕዳር ከባቢ ደማስ ኣቶ ተልከ ሳልሕ፣ ምምሕዳር ንኡስ ዞባ ጊንዳዕ ምስ ኩባንያ ህንጻ ገደም ብምርድዳእ ንዝገብረሎም ዘሎ ናይ ማሽነሪ ደገፍ ሞጒሶም። ንቕሓት ሕብረተሰብ ኣብ ልግሲ ደም እናበረኸ ብምምጽኡ፣ ትሕዝቶ ባንክ ደም ንምስሳን በብከባቢኡ ተበግሶታት ክውሰድ ጸኒሑ ኣሎ። ኣብ ንኡስ ዞባ ባረንቱ ንዝተኻየደ ወለንታዊ ልግሲ ደም ብዝምልከት፣ ወኪል ኤሪና ኢብራሂም ዓሊ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ኣብ ዞባ ጋሽ ባርካ ብዝትካእ ደም ዘይትትካእ ህይወት ንምድሓን ብዝብል ሕልና፣ ትሕዝቶ ባንክ ደም ንምስሳን ወለንታዊ ተበግሶታት ይውሰድ ኣሎ። በዚ መሰረት፣ ኣባላት ፖሊስ ዞባን ንኡስ ዞባ ባረንቱን 42 ከረጺት ደም ከም ዝለገሱ ወኪል ኤሪና ሓቢሩ። ኣቦ ወንበር ማሕበር ወለንታውያን ለገስቲ ደም ዞባ ጋሽ ባርካ ኣቶ ገብረመስቀል እምባየ ኣብ ዘመሓላለፎ መልእኽቲ፣ ምስ ምቋምቲ ማሕበር ብዝተኻየዱ ኣስተምህሮታትን ጎስጓሳትን ንቕሓት ሕብረተሰብ ኣብ ልግሲ ደምን ኣገዳስነቱን ብምብራኹ፣ ኣብ ትካላት ጥዕና ዝፍጠር ዝነበረ ሕጽረት ደም ከም እተቓለለ ገሊጹ። እንተኾነ ግን፣ ቀረብን ጠለብን ተመጣጠንቲ ስለ ዘይኮኑ፣ እቲ ሰናይ ተግባር ክድፍኣሉ ብምዝኽኻር፣ ዓቕሚ ማሕበር ንምሕያል ሕብረተሰብ ደገፍ ክገብር ብምዝኽኻር፣ ኣብ ዝተፈላለዩ ከባቢታት ዞባ ጋሽ ባርካ ዘለዉ ሰራሕተኛታት መንግስቲ፣ ተምሃሮን ሕብረተሰብን ብጉጅለታት ተወዲቦም ኣብ 3 ወርሒ ስሩዕ ልግሲ ደም ንኸካይዱ መደብ ተታሒዙ ከም ዘሎ ኣረዲኡ። እቲ ቀንዲ ናትና ንጥፈትን ስራሕን፣ ሕብረተሰብ ኣብ ልግሲ ደም ዘለዎ ኣረኣእያ ከም ዝዓቢ ጌርካ፣ ወለንታዊ ልግሲ ደም፣ ኣብ ክንዲ ስድራ ቤታዊ ልግሲ ደም፣ ወለንታዊ ልግሲ ደም ከም ዝዓብን፣ ነፍሲ ወከፍ ሰብ ከኣ ብጉጅለታት፣ ብጥርኑፍ ደረጃ ደም ከም ዝልግስን ባዕሉ ከኣ መጺኡ ከም ዝልግስ ንምግባር፣ ኣብ ዝተፈላለየ ሚኒስትሪታት ምክልኻል፣ ኣብ ህዝቢ እናኸድና ጎስጓሳት ምክያድ እዩ እቲ ዕላማና ማለት እዩ። ዝስዕብ ሃገራዊ ዜና እዩ። ዝኸበርኩም ተዓዘብትና ምክትታል ንክትቅጽሉ ደጊመ ብኽብሪ ዕድም። ቻይናን ህንድን ዶባዊ ምስሕሓብ ብዝጠንቁ ኣብ መንጎ እንድሕሪ ዝተኸስተ ሓድሽ ወተሃደራዊ ምትፍናን ኣብ ከባቢ ኣኽራን ሂማላያ ዋፊረንኦ ዝጸንሓ ሰራዊት ክስሕባ ከም ዝጀመራ ሓቢረን። እቲ ስጉምቲ ላዕለዎት ኣዘዝቲ ሰራዊት ክልቲአን ሃገራት ከካይድዎ ድሕሪ ዝጸንሑ ጽዑቕ ርክብ እዩ ዝስዕብ ዘሎ። ከም ኣካል ናይቲ ምስሓብ ስጉምቲ ሰራዊት ክልቲአን ሃገራት ኣብቲ ኣከራኻሪ ከባቢ ከካይድዎ ንዝጸንሑ ኮለላ ከቋርጽዎ ምዃኖም ተፈሊጡ። ተጀሚሩ ከም ዘሎ ዝግለጽ ምስሓብ ሰራዊት ነቲ ካብ ዝሓለፈ ወርሒ ሰነ ኣብ መንጎ ሰራዊት ቻይናን ህንድን ዝጸንሐ ምትፍናን ዘህድእ ምዃኑ ናይ ቀረባ ተዓዘብቲ ይጠቕሱ። ኣብ ወርሒ ሰነ ኣብ መንጎ ሰራዊት ክልቲአን ሃገራት ብዝተኻየደ ግጭት 20 ኣባላት ሰራዊት ህንዲ ከም እተቐትሉ ይዝከር። ድሕሪ እቲ ክስተት ክልቲአን ሃገራት ኣብቲ ኣከራኻሪ ከባቢታት ዓሰርታት ኣሽሓት ወተሃደራት ከም ዘዋፈራ ጸብጻባት ይጠቕሱ። እቲ ወተሃደራዊ ዘይምቅዳው ንዲፕሎማስያውን ቁጠባውን ዝምድና ክልቲአን ሃገራት ብኣሉታ ክጸልዎ ከም ዝኽእል እዩ ክግለጽ ጸኒሑ። ቻይናን ህንድን ልዕሊ 3500 ኪሎ ሜተር ዝነውሓቱ ብግቡእ ዘይተሓንጸጸን ኣከራኻርን ዶብ ከም ዘለወን ብሰንኩ ድማ ኣብ 1962 ውግእ ገጢመን ምንባረን ጸብጻባት የዘኻኽሩ። ትማሊ 13 ሕዳር ኣብ ኣከራኻሪ ዞባ ካሽሚር ኣብ መንጎ ሰራዊት ህንድን ፓኪስታንን ብዝተኻየደ ምልውዋጥ ደብዳብ ከቢድ ብረት ኣባላት ሰራዊት ዝርከብዎም ካብ ክልቲኡ ወገን ብውሕዱ 15 ሰባት ከም እተቐትሉ ተቓሊሑ። በቲ ወተሃደራዊ ግጭት ብውሕዱ 22 ሰባት ከም ዝቖሰሉን ኣብቲ ዞባ ዝጸንሐ ጸጥታዊ ወጥሪ መሊሱ ከም ዝኸረረን ናይ ቀረባ ተዓዘብቲ ሓቢሮም። እቲ ምልውዋጥ ከቢድ ብረት ኣብዚ ዓመት እዚ ኣብ መንጎ ክልቲአን ሃገራት ካብ ዝተኻየደ ግጭት ዝዓበየ ሰብኣዊ ክሳራ ዘውረደ ምዃኑ ጸብጻባት ይጠቕሱ። ህንድን ፓኪስታንን በቲ ምልውዋጥ ከቢድ ብረት ንሓድሕደን ይወቓቐሳ ከም ዘለዋ ተገሊጹ ኣሎ። ኣብ ዞባ ካሽሚር ዝካየድ ወተሃደራዊ ግጭት ንምህዳእ ኣብ 2003 ተኹሲ ናይ ምቁራጽ ስምምዕ እኳ እንተተበጽሐ ብተደጋጋሚ ክጠሓስ ምጽንሑ ይሕበር። ወነንቲ ኑክሌሳዊ ኣጽዋር ዝኾና ህንድን ፓኪስታንን ጉዳይ ዞባ ካሽሚር ብዲፕሎማስያዊ ዘተ ንምፍታሕ ዘካየድኦ ርክባት ውጽኢት ከም ዘይተረኽቦ እዩ ዝጥቀስ። ትማሊ 13 ሕዳር ኣብ ከባቢ ሲናይ ናይ ግብጺ ብዘጋጠመ ሓደጋ ምውዳቕ ሄሊኮፕተር ሸውዓተ ኣባላት ናይቲ ኣብቲ ከባቢ ተዋፊሩ ዘሎ ኣህጉራዊ ዓቃብ ሰላም ሓይሊ ከም ዝሞቱ ተቓሊሖም። ግዳያት ሓሙሽተ ኣሜሪካውያን፣ ሓደ ፈረንሳውን ሓደ ድማ ዜጋ ሪፓብሊክ ቼክ ምዃኖም ተፈሊጡ። እታ ሄሊኮፕተር ኣብ ልሙድ ናይ በረራ ተልእኾ እንከላ ዛጊት ጠንቁ ብዘይተፈልጠ ምኽንያት ከም ዝወደቐት እኳ ይግለጽ እንተሎ፣ ጠንቂ እቲ ሓደጋ ቴክኒካዊ ክኸውን ከም ዝኽእል ግና ግምታት ኣሎ። ኣብ ሲናይ ካብ 13 ሃገራት ዝተዋጽአ ልዕሊ 1000 ዓቃብ ሰላም ሰራዊት ተወፊሩ ከም ዘሎ ጸብጻባት ይጠቕሱ። ሞሮኮ ካብ ዕጡቓት ግንባር ሓርነት ፖሊሳሪዮ ክመጽእ ንዝኽእል ጸጥታዊ ስግኣት ንምምካት ናብ ምዕራብ ሰሃራ ሰራዊት ከም ዘዋፈረት ኣፍሊጣ። እቲ ዕጡቕ ጉጅለ ኣብቲ ከባቢ ተኹታኹ ንጥፈታት የካይድ ከም ዘሎ ዝኸሰሰት ሞሮኮ፣ ጸጥታ ንምውሓስ ስጉምቲ ክትወስድ እዋኑ ምዃኑ ሓቢራ ኣላ። ዕጡቓት ፖሊሳሪዮ ኣብ ልዕሊኦም ክውሰድ ንዝኽእል ወተሃደራዊ ስጉምቲ ቀጥታዊ መልሰ ግብሪ ከም ዝህብሉ የጠንቅቑ ብምህላዎም፣ ኣብ ምዕራብ ሰሃራ ንኣስታት 30 ዓመታት ዝጸንዐ ስምምዕ ምቁራጽ ተኹሲ ከይጠሓስ ምስቲ ከባቢ ቅርበት ዘለዎም ወገናት ስግኣቶም ይገልጹ። መንግስቲ ሞሮኮ ዕጡቓት ፖሊሳሪዮ ካብ መሬቱ ናብ ጎረቤት ሃገር ማውሪታንያ ንዝካየድ ማሕበረ ቁጠባዊ ምንቅስቓስ ይዓናቕፍዎ ከም ዘለዉ እዩ ዝወቅስ ዘሎ። ይኹን እምበር፣ ነቲ ክሲ ዝነጸገ ግንባር ሓርነት ፖሊሳሪዮ ኣብቲ ከባቢ ዘካይዶ ወተሃደራዊ ምንቅስቓስ ከሐይሎ ምዃኑ ሓቢሩ። ኣብ መንጎ ሰራዊት መንግስቲ ሞሮኮን ዕጡቓት ፖሊሳሪዮን ዝካየድ ዝነበረ ውግእ ብመንጎኝነት ውድብ ሕቡራት ሃገራት ኣብ 1991 ብዝተበጽሐ ስምምዕ ምቁራጽ ተኹሲ ሃዲኡ ከም ዘሎ ጸብጻባት ይጠቕሱ። ኣብ ኣውስትራልያን ከባቢኣን ተኸሲቱ ዘሎ ልዑል መጠን ዋዕን ደረቕ ኩነታት ኣየርን ተወሳኺ ባርዕ መሮር ከስዕብ ከም ዝኽእል ክኢላታት ሜትሮሎጂ ኣጠንቂቖም። ኣብ ኣውስትራልያ ካብ 1910 ንደሓር መጠን ሙቐት ብ1.4 ዲግሪ ሴንቲግሬድ ከም ዝዛየደ ዝሕብሩ ጸብጻባት ኩነታት ኣየር፣ ክኽሰት ዝጸንሐ ተደጋጋሚ ሓደጋታት ባርዕ ናቱ ሳዕቤን ምዃኑ የረድኡ። ብሰንኪ ክቱር ዋዒ ብግሬት ባሪየር ሪፍ ዝፍለጥ መስሕብ በጻሕቲ ዝኾነ ዕምባባታት ባሕሪ ኣውስትራልያ ከቢድ ዕንወት ኣንጸላልይዎ ከም ዘሎ ይፍለጥ። ዝሓለፈ ዓመት ኣብ ኣውስትራልያ ንሓሙሽተ ኣዋርሕ ብዝቐጸለ ሓደጋታት ባርዕ መሮር ብውሕዱ 33 ሰባት ከም ዝሞቱ፣ ኣብ ልዕሊ ኣከባቢ ድማ ከቢድ ዕንወት ከም ዝወረደ ጸብጻባት ይጠቕሱ። ናይ መወዳእታ ዜና። ኣብ ከተማ ኒው ደልሂ ናይ ህንዲ ተኸሲቱ ዘሎ ጽዑቕ ብከላ ኣየር ኮሮና ቫይረስ ንምምካት ንዝካየድ ዘሎ ጻዕርታት ይዓናቕፎ ከም ዘሎ ተገሊጹ። እቲ ተርእዮ ኣብዚ ዓመት እዚ ኣብታ ከተማ ካብ ዝተኸስቱ ተመሳሰልቲ ብከላታት ዝኸፍአ ምዃኑ ዝገለጹ ሰብ መዚ ጥዕና ህንዲ፣ ሕሙማት ኮሮና ሕልፊ ካልኦት ብሳዕቤናቱ ይጥቅዑ ከም ዘለዉ ኣረዲኦም። ብሰንኪ እቲ ብከላ ክኢላታት ጥዕና ከይተረፈ ኣብ ኣባይቶም ክዕጸዉ ተገዲዶም ብምህላዎም፣ ግዳያት ኮሮና መሰረታዊ ጠለባት ሕክምና ክረኽቡ ከም ዘይከኣሉ ተፈሊጡ። ኣብ ከተማ ኒው ደልሂ ምስ ብከላ ኣየር ብዝተኣሳሰር ሕማማት ዓመታዊ ኣሽሓት ሰባት ከም ዝሞቱ ጸብጻባት ጥዕና ይጠቕሱ። እታ ከተማ ጽዑቕ ብከላ ኣየር ካብ ዝረኣየለን ከተማታት ዓለም ብቐዳምነት ትጥቀስ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም እናመስገንኩ፣ ዝተረፉ መደባት ኤሪ ቲቪ ክትከታተሉ ሓድገኩም። ብወገነይ ብሩኽ መዓልቲ።